ሰላም ሰላም ደቂ ዓደይ፣ ከመይ ኣለኹም? ኣብ ዘለኹምዎ ሰላም ክትህልዉ ተስፋ እናገበርኩ፣ እምበኣር እንታይ ኮንኪ ኢኺ ብትግርኛ ዘይትገብሪ? ዋዕ፣ እንታይ ኮንኪ ብትግርኛ ዘይትገብሪ ትብሉኒ ነበርኩም። ሎመዓልቲ ሓራይ ብትግርኛ መፂእና ኣለና። እምበኣር እቲ ዋና ሓሳበይ እንታይ እዩ? ኤርትራ ሰባት ቫኬሽን ከይዶም በፂሖም ምስ መፁ ዘርእይዋ ዓይነት ስእሊ፣ ንሳ ኤርትራ ከም ዘይኮነት ኤክስፖዝ ንምግባር እዩ ማለት እዩ፣ ንምቅላዕ እዩ ማለት እዩ። ሕጂ እቲኦም ኣብዚ ተወሊዶም ወይ ዝዓበዩ ሰባት ካብዚ ከይዶም ዝርእይዎ ነገር እንታይ እዩ? ዓሰብ ምኻድ፣ ባፅዕ ምኻድ፣ ከምኡ ናብ ዝተፈላለዩ ፅቡቕ ፅቡቕ ዝበሃል ቦታታት ተወሲዶም ስለ ዝኸዱ፣ ካልእ እቲ ሓቂ ናይ ኤርትራውያን ናብራ እንታይ ይመስል፣ ሓደ ሰብ ኣብ ኤርትራ ተወሊዱ ዝዓበየ እንታይ እንታይ ዓይነት ሽግራት የጋጥምዎ፣ መንግስቲ ብኸመይ ነቲኦም ኣብኡ ዝተወለዱ ደቀባት ዝኾኑ ኤርትራውያን እንታይ ይገብሮም ከዓ ስለ ዘይፈልጥዎ ማለት እዩ። ምክንያቱ ናብ እስር ቤት ከይዶም፣ ናብ ዝተፈላለየ ቦታታት እቲ ሰብኣዊ መሰል ዝገሃሰሉ ቦታታት ከይዶም ሪኦሞ ስለ ዘይፈልጡ፣ በቃ ኤርትራ ህይወት ናይ ቫኬሽን ወይ ከዓ ህይወት ናይ መገሻ፣ ፅቡቅ ጌርካ ትዘናግዓሉ፣ ኢንጆይ ትገብረሉ ቦታ ጥራይ ዝሓስብዋ ሰባት ስለ ዘለዎ ማለት እዩ። ካብኡ ዝሓለፈ ከዓ እቲ ዳያስፖራ ሪሊ ቻለንጅ መታን ክገብሮ ነቲ ዘሎ ዓይነት ስርዓት፣ ስለምንታይ ኣብ ዓድና ሕግን ሕጋውነትን ዘየለ፣ ስለምንታይ እዩ ሰብ ገበነኛ ተባሂሉ ኣብ ፍርዲ ከይቀረበ ካብ ገዝኡ ተሰሪቑ ወይ ከዓ ኪድናፕ ኮይኑ ናብ እስር ቤት ይኸይድ፣ ሞይቱ ድዩ ዘየሎ ከዓ ዘይፍለጥ። ስለዚ እቲ ኩሉ ዳያስፖራ ብዛዕባ እዚ ዓይነት ኩነታት ብሓቂ ተረዲእዎ ናብዚ ዘለናዮ ዓይነት ቃልሲ፣ ብሉ ሬቮሉሽን ክመፅእ ወይ ሰማያዊ ሰውራ ክመፅእ ንምግባር እዩ ማለት እዩ። ምክንያቱ እሳቶም እንድሕር ደኣ ናብዚ ቃልሲ መፂኦም፣ ኤንድ ደቂ ኣንስትዮ ከዓ ናብዚ ቃልሲ እንድሕር ደኣ መፂአን፣ ጉዳይ ተወዲኣ ኣላ። እዋ፣ ናብ ዓድና ክንከይድ ኢና። ስለዚ ዓድና ምኻድና ከዓ ቫኬሽን ክንገብር ክንከይድ ጥራይ ዘይኮነ፣ ክንነብር ክንከይድ ግቡእና ኮይኑ ከዓ፣ በቃ እቲ ቅዋምና ዓድና መታን ክህልዋ ኢና ንቃለስ ዘለና ማለት እዩ። እቲ ቃልስና ዳስኩ ምፍራስ፣ ዳስ ናይ ህግደፍ ምፍራስ ካብኡ ዝሓለፈ ከም ዝኾነ፣ ሰብኣውነት ንምኽባር፣ ኣብ ሃገርና ሰብኣውነት ክኽበረልና ከም ዝደለና ኢና ንገልጽ ዘለና ማለት እዩ። ስለዚ ሃገራት እውን፣ ካብ ኤርትራ ወፃኢ ዘለዋ ሃገራት ምስዚ ምንቅስቃስ ምሳና ብሓንሳብ ኮይነን ክሓብራን ክድግፋን፣ ካብኡ ዝሓለፈ እውን እቲኦም ኣብዚ ንኤርትራ ብዝተፈላለየ ዓይነት መልክዕ እንድያ ትግለጽ። ኣብ ትዊተር እንድሕር ኬድኩም፣ ኣብ ዝተፈላለየ ሶሻል ሚድያታት እንድሕር ደኣ ኬድኩም፣ እቲኦም ደገፍቲ ናይቲ ስርዓት እቲ ዝገብርዎ ዓይነት ስእልታት ይኹን ዘምፅዎ ዓይነት፣ በቃ ኣብቲ ናቶም ሶሻል ሚድያ ምስ ከድካ እትረኣ ዓይነት ኤርትራስ እዚኣስ እምበር ዶ ዓደያ ኢኻ ትብል፣ ይገርመካ እዩ። ስለዚ ሪሊ ኤክስፖዝ ንምግባር፣ ኤርትራ ግን ከምኡ ከም ዘየላ፣ ሓሶት ከም ዝኾነ፣ እዚ ኩሉ ዝገብርዎ ዘለዉ፣ ነቲ ስርዓት ዝገብሮ ዘሎ ዓይነት ግህሰት፣ ጥልመት ከዓ ንህዝብና ዝጠለሞ ስርዓት ንኽሽፍኑ ዝገብርዎ ነገር ስለ ዝኾነ፣ ንዕኡ ከዓ ኤክስፖዝ ንምቅላዕ ማለት እዩ። ዓለም ብምልእታ ክትፈልጥ ኣለዋ። ኤርትራውያን በቲ ስርዓት እቲ ከም ዝተጨቆኑ ጥራይ ዘይኮነስ፣ ብትረይ ከም ዝገበሮም፣ ንሶም ኣሚኖም ዝሃብዎ ቴምፖራሪ ወይ ከዓ ንግዝያዊ ዝኾነ ስልጣን እኳ እንተሃብዎ፣ ን30 ገለን ዓመታት ከዓ ህዝቡ እንዳቐተለ ዘይግደሰሎም ማለት፣ ሓደ እኮ ብሉፅ መራሒ እንድሕር ዳ ኮይኑ፣ ከምዚ ኢልና እውን ንዘራረብ ነርና ኢና። ዳያስፖራ እንድሕር ኮንኩም እውን ተረድእዎ ዝብለኩም ዘለኹ። ብሉፅ መራሒ እንድሕር ኮይኑ፣ ናብ ኢታሊ ምስ ከደ እንታይ ኮይኑ፣ እቲኦም ካብ ኣፍ ዓሳ ዝወፁ ሰባት፣ ብባሕርን ሳህራን ብዙሕ ዝተሳቐዩ ሰባት ክሪኦም ኢሉ፣ ኣብ ጥልያን ዘለዉ፣ ኣትሊስት ነቶም ኣብኡ ዘለዉ ክሪኦም ኢሉ፣ ደሃዮም ክፈልጥ፣ ክርድኦም፣ በቃ እንታይ ኮንኩም ኤርትራውያን ኢሉ ንክርዳእ ወላ ሓንቲ ግዜ ዘሕለፎ የለን። የት እንድሕር ርኢካዮ ግን ነቲኦም ኣብዚ ዝተወለዱ በቃ ዓድና ፅቡቕ ኣላ እንዳበለ ግን ፕሮፓጋንዳ ይገብረሎም ማለት እዩ። ስለዚ ጌም ኦቨር ንዕኦም ክንብሎም፣ ነቲኦም ኣብዚ ዘለዉ ደገፍቲ ናይቲ ስርዓት ማለት እዩ። ንሕና ከዓ ሓድሽ ወለዶ፣ ኦፍኮርስ ታሪክ ዘይንፈልጥ ክንከውን ንኽእል ኢና። ኦፍኮርስ ብንእሽተይና ስለ ዝወፃና ብዙሕ ዘይርድኣና ክኸውን ይኽእል እዩ። ግን ሓደ ሰብ ሰብ ዝገብሮ በቃ እቲ ሂማኒቲ እዩ ማለት እዩ፣ ሰብኣውነት እዩ። ስለዚ ብሰብኣውነት ተበጊስካ ከዓ ሰብ ጓል ኣንስተይቲ ከማይ ዝዕድሚኣ፣ ከማይ ፓሽን ዘለዋ፣ ከማይ ንፍዕቲ፣ ከማይ ብልፅቲ ኮይና ኣብ ኤርትራ ስለምንታይ ተጨቂና ትነብር? ስለምንታይ እዚ ዘረኺበዮ ዘለኹ ዕድላት ንሳ ስለምንታይ ዘይትረክብ? እቲ ሓወይ እውን ከምኡ፣ ደቂ ሓወበይ ከምኡ፣ ስለምንታይ እዚ ኣነ ረኺበዮ ዘለኹ ዘይረኸቡ ኢለ ተሽሙ ዝገብር ማለት እዩ፣ ፕሮሞት ዝገብር ዘለኹ ነዚ ቃልሲ። ምክንያቱ ኣነ ኣብዚ ዓዲ ኮይነስ ፅቡቕ ናብራ ይነብር ኣለኹ፣ ግን ስለምንታይ ስድራይ ክሳቀዩ ተገይሩ? ስለምንታይ እቶም ክንዳና ዝኾኑ ንኣሽቱ መንእሰያት ኣብ ኤርትራ ይኹን ኣብ ውሽጢ ኣብ ወፃኢ ካብ ኤርትራ ወፂኦም ዝተፈላለዩ ቦታታት እውን ይሳቀዩ ኣለዉ ማለት እዩ። ስለዚ ንኩሉ እቲያ ስእሊ ማለት እዩ ብልክዕ ኣነ ሰሪሐያ፣ ግን ብልክዕ ከዓ ናይ ኤርትራ ሓቅነት እትገልፅ እያ ማለት እዩ። እቲ ኣብዚ ተወሊዱ ዝዓበየ በቃ ከምቲ ትርእይዎም ኣብ ፈንጠዝያ ዓይነት ናብራ በቃ ከይዶም ኣብኡ ቫኬሽን እንዳገበሩ ስእሊ ይስእሉ ገለ ትርእይዎም። እቲኦም ሓንቶት ከዓ ደቂ ባት ክንሶም በቃ ኣቦኦም ኣዲኦም ዝሃቡላ ደም ዝኸፈሉላ ሃገር ክንሳ ግን ዓፅያቶም በቃ ብግህሰት ማለት እዩ። ከም ገበነኛት ቆፂራቶም። ምሁር ተኾንካ ገበነኛ ኢኻ፣ ዝኾነ ዓይነት ሓሳቢ እንድሕር ደኣ ኮንካ እውን ገበነኛ ኢኻ። ብዙሕ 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 ነገር ኣዋልድን ኣወዳትን ኩሎም ኣብኡ ተኣሲሮም ዘለዉ ከዓ እትገልፅ እያ ማለት እዩ። ሕጂ እቲ ድምፅና ክስማዕ ጥራይ ዘይኮነ ናብ ዓለም ብምሉእ ክጋዋሕ እንዲና ንደልዮ። ሕጂ እውን ኦልሬዲ ከዓ ጀሚሩ ኣሎ። ከም ትሪእዎ ዘለኹም ከዓ ኣብ ጋዜጣ ናይ ዳች ሚድያ ወፂኣ ኣላ ማለት እዩ። ኣብ ሆላንድ ዘላ ይመስለኒ እቲያ ጋዜጣ ኣብኡ ኣውፂኦም ኣለዉ። ሕጂ እታ ጋዜጣ ብዛዕባ ምንታይ እያ ትዛረብ ነይራ? ሓስዮምና እያ ትብል ነይራ። እቲኦም ደገፍቲ ከም ዝሓሰብዎም and በቃ ሳቂዩና መንግስትና ከምዚ ገይሩና ኣሲሩና ኢሎም ኣትዮም ክንሶም፣ ሕጂ ከዓ ሳላ መንግስትና ጅግና ዝኾነ መንግስትና ዝብሉ ዘለዉ ሓስዮምና ኢሎም ሲ ኦልሬዲ ተረዲእዎም ኣሎ ማለት እዩ። ስለዚ እዚ ጅማሬና እዩ። ኤክስፖዝ እንዳገበርናዮም ክንከይድ ከለና ከዓ ካብዚ ተባሪሮም ናብቲ ዝፈትውዎ ቶታሊቴሪያን ዳሪ ወይ ከዓ እቲ ስርዓት ንሳቶም ዘምልኽዎ ስርዓት ፅቡቕ እንድሕር ደኣ ኮይኑ ካብዚ ተሰጒጎም ብሰላም ናብ ኣቦኦም ክኸዱ ክንገብሮም ኢና ማለት እዩ። ስለዚ ኩልኻ ተቓላሳይ ብርጌድ ንሓመዱ ይኹን ኣብ ዝኾነ ውዳበ ሃሉ ኩልኻ ጃስቲስ ሲከር ማለት እዩ። ንኤርትራ ደላይ ፅቡቓን ደላይ ፍትሒ፣ ፍትሒ ንኤርትራ ክትህልዋ ኣለዋ እትብል ሰብ እንድሕር ደኣ ኮንካ ነዚኣ ቻነል ስፖርት ክትገብራ ኣለካ። እቲ ኩሉ ንገብሮ እውን ስፖርት ክትገብርዎ ኣለኩም። ካብኡ ዝሓለፈ ከዓ ናብ ትዊተር ክትመፁ ኣለኩም ደቂ ዓደይ። ኣብኡ በቃ ሙሉእ መዓልቲ ብሓንሳብ ኢና ንውዕል። ኣዝዮም ምሁራት ሰባት ኣብኡ ኣለውና። ኣዝዮም ታሪክ ዝፈልጡ ሰባት ኣለውና። ከምዚ ትርእይዎ ዘለኹም ንዓይ ትግርኛይን ገለመለ ኣፀራርዮምኒ ዘለዉ ኣቦታተይ ኣያታተይ ኣብኡ ረኺበ ኣለኹ ኣብ ትዊተር። ስለዚ ኩልኻ ሰብ ናብ ትዊተር ክትመፅእ ኣለካ። እታ ስእሊ ከማን ናብኦም ክትከይድ ዝተገብረት በቃ ትዊት ን ሪትዊት ንገብሮ ስለ ዘለና ናብኦም በፂሓ ማለት እዩ። ስለዚ ብዝሒ ናይ ህዝቢ እንድሕር ደኣ ሃልዩና ብሓንሳብ ኮይና ድምፅና ክነስምዕ ስለ ንኽእል ኩላ ሰበይ ኣብዛ ቲክቶክ ዘለኹም ሽኮሪናታት ናብ ትዊተር ክትመፁ ክትክእሉ ኣለኩም። ኩልኹም ኣዋልድኩም ኣወዳትኩም ናይ መጨረሻ ክብላ ዝደሊ ማለት እዩ። እቶም ንኣሽቱ ወለዶ ከምዚ ከማይ ማለት እዩ ተረዲኡና ኢና ንቃለስ ዘለና። ብስምዒት ገለመለ ዝኾነ ነገር ኣይኮነን ማለት እዩ። ስለዚ ተረዲኡና ብርግፅ ከዓ በቃ ዓድና ፍታሕ የድልያ እዩ። ህዝብና ከዓ ይፅበየና ከም ዘሎ ተረዲኡና እዩ። And እቲ ስርዓት እውን ከፅንተና ከም ዝደሊ እውን ተረዲኡና ኢና። ቋንቋና ኣፅኒዕና ሕጂ ኩሉ ነገር በቃ ዓድና ብሃገራውነት ስምዒት ገለመለ ዘይኮነስ ብልክዕ በቃ ከም ዝሓረነ ልቢ እዩ ዘለና ማለት እዩ። ስለዚ ኣነ ወፂአ ኣለኹ፣ 1000 ከማይ ከም ትወፁ ከዓ ይኣምን እየ። ኣዋልድ ኣወዳት ኩልኻትኩም ማለት እዩ። ስለዚ ብሓንሳብ ኮይና ኢና ክንሰርሕ። ማርች ሃንድ ኢን ሃንድ ከምዚኣ ጌርና ኢና ናብ ዓድና ክንምለስ ማለት እዩ። ዝጥርጥር እውን የብለይን። I don't care እንታይ ኮስት ክገብረና እዩ፣ ዋጋ እንታይ ዓይነት ዋጋ ከኽፍለና እዩ፣ ኩሉ ተረዲኡና ኢና ንኣትዎ ዘለና እዚ ማለት እዩ። And በቃ እቲ ሻዕብያ ዘፈራርሓና ከምዚ ተገይርኩም ከምዚ ክትኮኑ ኢኹም፣ ከምዚ ተገይርኩም ከምዚ ክትኮኑ ኢኹም ዝብለና ዝነበረ ዓይነት ፍርሒ በቃ ኢንቲሚዴሽን ከም ዝኾነ ተረዲኡና። በቃ የለውን ሓሰውቲ ኢልና ናብኦም ነዚ ሓድሽ ከዓ በቃ እዚኣ ብትኽክል ኤርትራና እያ። ብትኽክል ከዓ ክንቃለሰላ ኣለና። ብትኽክል ከዓ ኣደና፣ ዓባያት ናትና፣ ደቂ ሓወቦና፣ ኤቭሪባዲ ስድራ ቤትና ኣብ ኤርትራ ይፅበዩና ከም ዘለዉ ተረዲኡና፣ ተስፍኦም ኣባና ከም ዘሎ ተረዲኡና፣ ብትምህርቲ ነቂሕና፣ ብኩሉ ነገር በቃ ብሉፃት ምሩፃት መንእሰያት ኮይና ኢና ንምለስ ንዓድና ማለት እዩ። ስለዚ ንዓና በቃ ክሳይ ዝገብረና ሰብ የለን። ድላይኩም ፅረፉና፣ ድላይኩም በሉና፣ ጉዳይና ኣይኮነን ኢልናኩም ኢና። ስለዚ ንሕና ቃልስና ክንጅምር ኢና፣ ከም ዝጀመርናዮ ክንውድኦ ኢና። And ኣያታትና ከዓ ምሳና ኣለዉ። በቃ እቶም ዓበይቲ ሰባት እውን ምሳና ኣለዉ። እቶም ንኣሽቱ ወለዶ እውን ተሲእና ኣለና። በቃ ወላ ሓንቲ ዝዓግተዎ የለን ነዚ ሙቭመንት እዚ፣ ነዚ ብሉ ሬቮሉሽን ወይ ብርጌድ ንሓመዱ ኩሉ በቃ ዝዓግተዎ ነገር ከም ዘየለ። ኦፍ ኮርስ ዋጋ ከም ከፍሎ ዘለና ተረዲኡና፣ ኣቲናዮ ከም ዘለና ክነግረኩም ደልየ ማለት እዩ። So ብስምዒት ገለመለ ዝኸይድ ቃልሲ ኣይኮነን። በቃ ካብ ልብና ተረዲኡና ተወዲኡና ኢና ንወፅእ ዘለና። ከማይ ከዓኒ ኣሽሓት ይመፁ ከም ዘለዉ ጥራይ ክሕብረኩም ዝደሊ። And በቃ ዘቋርፀና ወላ ሓንቲ ነገር የለን። There is nothing። በቃ ፍሽኽታና ከምዚ እንዳበልና እንዳበልና ናብ ዓድና ከም ንኸይድ ማንም ከዓ በቃ ከቋርፀና ከም ዘይኽእል እየ ክነግረኩም ደልየ። That's it, bro. Get up and fight for your people. That's it. በቃ ንሱ እዩ። ናብ ትዊተር ከዓ መፁ ከዓ። ቻው ቻው ቻው።